ትፈትዎ እያ፣ ግን ድማ ማዕረ ክንደይ ከም ትፈትዎ ዋላ ሓደ ኣፍልጦ ኣይነበራን። ብውሽጢ ቀስ እንዳበለ ሰሪሑሎም። ናይ 4 ዓመት ምሕዝነት እዩ ዘለዎም። ግዲ ሓቂ እንትርፎ ከም ሰብ ቀሪቡ ኣብ ጎና ደው ክብል እምበር ዝኾነ ጥቕሚ ደልዩ ኣይነበረ ምስኣ ኮይኑ። ኮይኑ ቁጽሪ ሓደ ንኡ ሰሪዓ ኩሉ ሚስጥራታ ከይተረፈ እያ ተካፍሎም። ምኽሪ ኮነ ሓገዝ ኣብ ዝደለየቶ ሰዓት ድማ ብዘይ ዝኾነ ማለት ይሕግዛን ምኽሩን ይልግሰላን። ንሳ እውን ኣብ ዝኾነ ቦታ ሓወይ መሓዘይ ኢላ ትዛረብ። ብሕጽር ዝበለ ርክቦም ከምቲ ሰብ መሓዙትና ኣሕዋትና ዝብሎ እዩ ነበረ። ሃንደበት ግና ሓደ መዓልቲ መገሻ ስለ ዝነበሮ ንከባቢ ወርሒ ሕልም በለ። ኣብቲ ዝኸዶ ቦታ ድማ ብስራሕ ተወጢሩ ስለ ዝነበረ ንስድርኡ ከይተረፈ ደሃይ ክሓትት ግዜ ኣይነበሮን። በቃ ብስራሕ ደኺሙ ይመጽእ፣ ግድን ክድቅስ ስለ ዝነበሮ ይድቅስ። ንጽባሒቱ ከኣ ኣንጊሁ ስርሑ ይገብር። ነዛ ከብዱ ክፈቅድ ከማን ግዜ ኣይነበሮን። በቲ ሓደ ሸነኽ ድማ ጓል ብዘይ ቀልዓለም ክትናፍቖ ጀመረት። ምሻሎ ምንፍቓቕ ክበሃል ከሎ ህዝ ግድፍ ዘይኮነ ዘይሰድድ ሙሉእ መዓልቲ ኣብ ነፍሲ ወከፍ ካልኢት ዝሕስብ እምበር፣ እቲ ኣብ ጥቓ ከሎ ከምኡ ዓይነት ስምዒት ማዕረ ክንድኡ ተሰሚዕዎ ኣይፈልጥን ነይሩ። ጓል እንታይ እየ ዝኸውን ዘለኹ ኢላ ነብሳ እኳ ክተረጋግእ ዝከኣላ እንተጸዓረት ወይ ከ ወዲ ኣብ ሓንጎላ ተወቂጡ ቤን ክሰዳ። እቲ ዝኸፍአ ዝገብሮ ድማ ደዊላ ክትረኽቦ ዘይትኽእል ምዃኑ እዩ። እንታይ ከም ዝኾነት ንብዙሓት ሰባት ፈትያ ከይፈተወት ምስ ሓተተት፣ ከይተረድኣኪ ውሽጢ ውሽጢ ዝሰርሓልኪ ዝነበረ ፍትወት እዩ ከምኡ ዘብለኪ ዘሎ። ስለዚ ነዚ ወዲ ፈቲኽዮ ኣለኺ። ዳርጋ ናይ ኩሎም መልሲ ሓደ እዩ። ፈጺማ ንፍቕሪ ይኹን ንኻልእ ሓሲባቶ ኣይትፈልጥን እያ። ርክቦም ናይ ኣሕዋት ጥራሕ ጌራ ስለ ትወስዶ ዝነበረት ምውሓጥ ኣብያ፣ ግን ድማ ትገብሮ ኣይነበራን፣ ተታሒዛ እያ። ህርብት ጭንቕ በላ፣ ብኡ መጠን ድማ ኩሉ ነገር ኣጽልኣ፣ ኣይትበልዕ ኣይትሰቲ፣ ካብ ገዛ ክሳብ ስድርኣ ዝግረሙ ኣይትወጽእ ገለም። ኣብ ውሽጢ ሓደ ወርሒ ዘይመልእ ግዜ ጓል ተጠላቐየት። መቸም መመለሲቱ ሰዓት ኣኺላ ተራኸቡ። ግን ከም ቀደም ኣይጸንሐቶን። ጠባይ ክቀያየር ዘስተብሃለ ወዲ እንታይ ደኣ ኢሉ ሸለል ጋበዛ። ይኹን እምበር ኣመና ምስ ተደጋግሞ ክሓታ ስለ ዝነበሮ፣ ደሓን ዲኺ ደኣ ከም ቀደምኪ የለኽን ምስ በላ፣ ብጀካ ዋላ ሓደ ኣይኮንኩን ደሓን እየ ምባል ግና ኣዕጋቢ መልሲ ኣይሃበቶን። ገለስ ኮይና ኣላ ኢሉ ምናልባት በዲልዋ ኣይኮን ነብሱ ፈተሸ፣ ግን ዋላ ሓደ ስለ ዘይረኸበ እንታይ ጉዱ ምባል ንግዜኡ እግሩ ክሕጽር መረጸ። ንሰለስተ ሰሙን ኣይድውለኒ ብዝብል ናይ ዘለዋ ተጸሚማ ስለ ዘይከኣለት ግን ደዊላ ክትረኽቦ ከም ትደሊ ትሓቶ። ብቀደም እውን ዘይኣካይዳኺ እግረይ ክሕጽር ዝገበረኒ እንዳበለ ብውሽጡ ከም ቀደም ረኺቡ ተጻዊቶም የዕሊሙ ኣፋንዋ። ግን ድማ ከም ቀደማ ዘይምዃና ኣየቋረጸቶን፣ ብልሓቱን ስለ ዝጠፍኦ ከመይ ከመይ እያ ትኸውን ዘላ እንዳበለ ምስ ነብሱ ተመራመረ። ሕልፍ ሓሊፋ ክተቕንኦ ኢላ ዝኾነ ካልእ ምስ ዝድውለላ ዝያዳይ መዓረይ ካልእ ትብል ምስ ወዲ ከይተረፈ ክትመጾ ጀመረት። ከም ሰብ ስለ ዝሓልየላ ትቐርቦም ዘላ ኣወዳት ከም ዘይጠቕማ ደጋጊሙ ነገራ። እንታይ ይምልከተካ እስከ ክትብል ድማ እያ ትምልሰሉ ዝነበረት። በቃ ዝተፈላለየ ነገር ፈቲና ፈቲና ምስላጥ ምስ ኣብያ ስምዒታ ክትቆጻጸር ስለ ዘይከኣለት ኣመና እውን ፍቕሩ ስለ ዝበርትዓ ኣብ መወዳእታ ኣታ ንስኻስ እምኒ ዲኻ ዋላ ሓደ እዚ ለውጥታተይ ኣይርድኣካን እዩ። እዚ ኩሉ ንዓኻ ከቕንእ ኢለ ዝገብሮ ዝነበርኩስ ፈሊጥካ ዲኻ ሸለል ትብሎ ዝነበርካ ዋላስ ዝኾነ ስምዒት ዝበሃል እዩ ዘይብልካ ምስ በለቶ እንዳንጸርጸረት ፈጺሙ ክሕዛ ስለ ዘይከኣለ እንታይ ትብል ከም ዘላ ደጊማ ከተነጽረሉ ምስ ሓተታ ምሳኻ ፍቕሪ ሒዙኒ ኣሎ ይብለካ ኣለኹ ምስ በለቶ እቲ ክሰትዮ ኣብ ኣፉ ኣእትይዎ ዝነበረ ማይ ብስንባደ ዝኣክል ክሳብ ዝስርንቖ ንመን ኣቲ ንዓይ ምስ በላ ብጀካኻ ኣብዚ ካልእ ሰብ ኣሎ ድዩ? ፈትየካ ኣለኹ ከም ሓወይ መሓዛይ ዘይኮነ ኣፍቂረካ ኣለኹ ምስ በለቶ ንስኽስ ንዓይ ምስ በላ ኣታ ሓወይ ፍቕርኻ ስለ ዝበርትዓኒ እኮ እየ ጓልነተይ ንጎኒ ገዲፈ ደፊረ ኣፍቂረ ዝብለካ ዘለኹ። ሓደ ድንዙዝ ኮይንካ እምበር ገሽካ ምስ ተመለስካ ምሽ ተለዋዊጠካ ኣብ መገሻ ከለኻ እንድዩ ግዲ ብውሽጢ ክሰርሓለይ ጸኒሑ ብፍቕሪ ተጠላቕዩ ምስ በለቶ ኣታ ሓቆም እምባዮም ወድን ጓልን መሓዙት ክኾኑ ኣይክእሉን ክበሃል እንዳበለ ብውሽጡ መልሲ ስለ ዘይነበሮ ስቕ ምስ ኣብዝሐ ኣታ ሓወይ ንዓባ ገለ በል ምስ በለቶ እንታይ እሞ ክብለኪ ሃንደበት እንዲ ኮይኑ ንኣይ ተፍቅሪ ኢኺ ዝብል ግምት ፈጺሙ ኣይጸንሓንን። ግዲ ሓቂ ትጸልእ ሰብ ኣይኮንክን፣ ግን ድማ ነብሰይ ዶ ክፍትሽ ደልያ ኣብ ውሽጠይ በቲ ትብለዮ መንገዲ እንተረኺበ ክጸብቕ፣ እንተዘይኮይኑ ግና ዝግበር የለን ኢሉ ኣፋንዋ። ኩን ብዙሕ ምስ ነብሱ ዘተየ፣ ሕማቓ ኮነ ጽቡቓን ኣፊሉ ጸሓፈ። በቲ ጎኑ ድማ ናቱ ድሌታትን ባህግታትን ኣቐመጠ እሞ ቀስ ኢሉ በብሓደ ኣወዳደሮም። ኩሉ ምሉ ኣመዛዚኑ ምእንቲ ርሱን ጉዕዞ ናብ ሓዳር ስለ ዝኾነ ካብ ዘይፈልጦ መልኣክ ትፈልጦ ሽጣን ይሓይሽ ኣብ ዝብል መደምደምታ በጽሐ። ክንደይ ጎደሎታት ከም ዘለዋ ኣይሰሓትን፣ ግን ድማ ዋላ ደኣ ከም ሰብ ይቀርባ እንተነበረ ከምቲ ንሱ ዝደለያ ዓይነት ጓል ትጽግዐ ካብ ኮነ በዓላ ደፊኣ ካብ መጸት ጽቡቕ ገይሩን ዝፈልጣ ጓል ስለ ዝኾነት ሕቶኣ ክቕበል ወሰነ እሞ ቆጸሮም። ሽዑ በላ ሓሲበ ኣውሪደ ከም ኣሕዋት እንተዘይኮነ ብኻልእ ኣነ ንስኽን ክንቅጽል ኣይንክልና ምስ በላ ኣሻባ ንብዓት ፈርሽሐቱ። ካብ ምእጉርቲ ሓሊፉ ኣብ ከባቢ ኣፍልባ ገጹ ምስ በጽሐ ስሕብ ኣቢሉ ኣብ ሕቕፎ ብምሽጓጥ እዚኣ ናይ መጀመርታ ናይ መወዳእታ ናይ ሓዘን ንብዓት ክያ። ምናልባት ካብ ሓጎስ ዝተልዓለ እንተዘይኮይኑ ኣብ ዝኾነ ኣጋጣሚ ሓዚንኪ ከይትበኺ ወትሩ ልዕሊ ካልእ እዋን ኣብ ጎንኺ ኣለኹ። ስለቲ ዘፍቀርክኒ እንዳመስገንኩ ሕቶ ፍቕሪ ምቕባል ዘይኮነስ ክትምርዓውኒ ይሓተኪ ኣለኹ ምስ በላ ካብ ሕቕፎ እንዳወጸት ብሓቂ ምስ በለት እወ ናይ ልበይ ምስ መለሰላ ካብ በልካ ደኣ ዋላ ሕጂ ንመርዖ ኢላ ሓጎስ ብሓጎስ ኮነት። ቅሰኒ ሙሉእ ሓጎስ ኮነልኪ ብምባል መሊሱ ኣብ ሕቕፎኡ ሸጊጡ ኣብ ግንባራ ሰዓማ።